ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሓሙስ 12 ጥሪ 2023 እዩ። ናይ ሰዓት እዚ ፈነወና ይፍልም ኣሎ። ምክትታልኩም እናዓደምና ከም ወትሩ ዜና ከነቐድም ኢና። ኣርእስታት እንሆ። ብዘይ ሕጋዊ ምስግጋር ደቂ ሰብ ተኸሲሱ ኣብ ቤት ፍርዲ ኔዘርላንድስ ዝቐረበ ኤርትራዊ መንነት ተጋጊኹም ብምባል ሞጊቱ። ሓይልታት ትግራይ ዓጢቖምዎ ዝጸንሑ ከበድቲ ብረታት ኣረኪቦም። ቻይና ኣብ ጅቡቲ ኣስታት 1 ቢልዮን ዶላር ዝግመት ማእከል መወንጨፊ ሳትላይታት ናብ ህዋ ክትሃንጽ እያ። هذه إذاعة إرنا. ናብ ዝርዝራቱ ምስ ንሰግር ድማ፣ ሓደ ካብ ዕሉላት ኣሰጋገርቲ ደቂ ሰብ ተባሂሉ ዝተኸሰሰ ብወሊድ ዝፍለጥ ኤርትራዊ ጎይትኦም ተወልደ ኣብ ጥቅምቲ 2022 ካብ ቤት ማእሰርቲ ኢትዮጵያ ናብ ኔዘርላንድስ ድሕሪ ምስግጋሩ ንመጀመርያ እዋኑ ብ11 ጥሪ ኣብ ቤት ፍርዲ ቀሪቡ። ንሱ ኣብቲ ኣብ ከተማ ዝወል ኣብ ዝርከብ ቤት ፍርዲ ብኣኽባር ሕጊ ኔዘርላንድስ ተኸሲሱ ኣብ ዝቐረበሉ፣ ጠበቕኡ መንነት ተጋጊኹም ክብል ስለ ዝመጎተ፣ እቲ ቤት ፍርዲ መስርሕ ክቕጽል ከም ዘይከኣለ ተሓቢሩ። ምጽራይ መንነት ክሳብ ዝካየደሉ ድማ መስርሕ እቲ ቤት ፍርዲ ክሳብ 6 ሚያዝያ ተሰጋጊሩ ኣሎ። ኣኽባር ሕጊ ኔዘርላንድስ ጎኒ ጎኒ እቲ ናይ ተወልደ ጉዳይ ኣብ ሓድሽ ዓመት ኣብ ሱዳን ብምትሕብባር ሕቡራት ኢማራት ዓረብ ዝተታሕዘ ኪዳነ ዘካርያስ ዝተባህለ ዕሉል ኣሰጋጋሪ ደቂ ሰብ ተባሂሉ ዝተጠርጠረ ካልእ ኤርትራዊ እውን ኣብቲ ቤት ፍርዲ ክቐርብ ጻዕርታት የካይድ ከም ዘሎ ኣገልግሎት ዜና ፈረንሳ ሓቢሩ። ኪዳነ ኣብ ሱዳን ድሕሪ ምትሓዙ ብጉዳይ ዘይሕጋዊ ምስግጋር ገንዘብ ተኸሲሱ ኣብ ሕቡራት ኢማራት ዓረብ ተኣሲሩ ከም ዘሎ ይጥቀስ። ኪዳነን ተወልደን ዝተባህሉ እዞም ክልተ ጥርጡራት ብዘይሕጋዊ ምስግጋር ደቂ ሰብ፣ ምጭዋይ፣ ጾታዊ ዓመጽ ኣብ ልዕሊ ደቂ ኣንስትዮን ካልእ ገበናትን ተኸሲሶም ብኢንተርፖል ክህደኑ ዝጸንሑ እዮም። ወዲ 38 ዓመት ምዃኑ ዝተጠቕሰ ተወልደ ኣብ 2014 ክሳብ 2020 ፈጺምዎ ብዝተባህለ ገበናት ኣብ ኢትዮጵያ ድሕሪ ምትሓዙ ን18 ዓመታት ክእሰር ተፈሪዱ እኳ እንተነበረ፣ ድሒሩ ግና ናብ ኔዘርላንድስ ተሰጋጊሩ። ኣብ ተመሳሳሊ ክሊ ዕድመ ዝርከብ ኪዳነ እውን ብተመሳሳሊ ክሲ ኣብ 2019 ኣብ ኢትዮጵያ ተታሒዙ እኳ እንተነበረ፣ ኣብ ለካቲት 2021 ካብ ማእሰርቲ ሃዲሙ ተሰዊሩ ድሕሪ ምጽናሕ፣ ኣብ ባሕቲ ጥሪ 2023 ብምትሕብባር ሓይልታት ጸጥታ ሱዳንን ሕቡራት ኢማራት ዓረብን ኣብ ካርቱም ተታሒዙ። ንነዊሕ ዓመታት ብዘይሕጋዊ ምስግጋር ደቂ ሰብ ተኸሲሱ ክህደን ዝጸንሐ ጆን ሃብተ ዝተባህለ ካልእ ኤርትራዊ ድማ ኣብ ዝሓለፈ ዓመት ኣብ ኬንያ ተታሒዙ ናብ ኔዘርላንድስ ከም ዝተሰጋገረ ጸብጻብ ኢንተርፖል የመልክት። ኢጣልያን ብሪጣንያን ምስ ሱዳን ብምትሕብባር ብስም እቲ ዕሉል ኣሰጋጋሪ ደቂ ሰብ ምዃኑ ዝጥቀስ መድሃኔ ይሕደጎ ዝተባህለ ኤርትራዊ ብግጉይ መንነት መድሃኔ ተስፋማርያም ንዝተባህለ ተራ ስደተኛ ኣብ ጉንበት 2016 ካብ ካርቱም ኣሲረን ናብ ሲቺልያ ከም ዘሰጋገሮ ኣይርሳዕን። መድሃኔ ይሕደጎ በቲ ኣብ ጥቅምቲ 2013 ህይወት ልዕሊ 360 ኤርትራውያን ዘህለቐ ሓደጋ ባሕሪ ላምፔዱሳን ካልእ ገበናት ዘይሕጋዊ ምስግጋር ደቂ ሰብን ተኸሲሱ ክሳብ እዚ እዋን እዚ ካብ ዝህደኑ ዘለዉ ጥርጡራት እዩ። ሓይልታት ትግራይ ዓጢቖምዎ ዝጸንሑ ከበድቲ ብረታት ንሰራዊት ፈደራላዊ መንግስቲ ኢትዮጵያ ከም ዘረከቡ ክልቲኦም ወገናት ገሊጾም። ኣብቲ ካብ 11 ጥሪ ጀሚሩ ዝተኻየደ ናይ ምርኻብ ስነ ስርዓት፣ ኣዘዝቲ ሰራዊት ሓይልታት ትግራይን መንግስቲ ኢትዮጵያን ከምኡ ድማ ንትግባረ ዕጥቂ ምፍታሕ ዝከታተል ብሕብረት ኣፍሪቃ ዝቖመ ወተሃደራዊ ጉጅለ ተረኺቦም። ኣብቲ ናይ ምርኻብ ስነ ስርዓት ብሓይልታት ትግራይ ክውነና ዝጸንሓ ዓሰርታት ታንክታትን ብርክት ዝበለ መዳፍዓትን ናብ ኢድ ሰራዊት ኢትዮጵያ ኣትዩ ኣሎ። እዚ ብከበድቲ ብረታት ዝጀመረ ዕጥቂ ናይ ምፍታሕ ስጉምቲ ኣብ ልዕሊ እቲ ኣብ 2 ሕዳር 2022 ኣብ ደቡብ ኣፍሪቃ ከተማ ፕሪቶርያ ዝተበጽሐ ስምምዕ ብዝያዳ ምትእምማን ክፈጥርን ንፖለቲካዊ ዘተ ምቹእ ሃዋህው ከጣጥሕን ትጽቢት ይግበረሉ። እንተኾነ መንግስቲ ኢትዮጵያ ኣብቲ ስምምዕ ካብ ዝኣተዎ መብጽዓታት ገና ዘይተተግበረ ከም ዘሎ ዝወቕሱ ሰበ ስልጣን ትግራይ ከም ቀዳማይ ነጥቢ ዘምጽዎ ምስሓብ ሰራዊት ኤርትራን ሚሊሻታት ኣምሓራን ካብቲ ክልል እዩ። ሓይልታት ትግራይ ዕጥቆም ፈቲሖም ናብ ፖለቲካዊ ዘተ ኣብ ዝሰጋገርሉ እዋን ኤርትራ ትኹን ካልኦት ካብቲ ክልል ክወጹ ምዃኖም መንግስቲ ኢትዮጵያ ብመንገዲ ኣማኻሪ ቀዳማይ ሚኒስተር ኣብ ጉዳያት ጸጥታ ኣምባሳደር ሬድዋን ሑሴን ምግላጹ ይዝከር። ቻይና ኣብ ጅቡቲ ማእከል መወንጨፊ ሮኬታትን ሳትላይታትን ናብ ህዋ ክትሃንጽ እያ። እዚ ኣስታት 1 ቢልዮን ዶላር ተገሚቱ ዘሎ ፕሮጀክት ኣብ መንጎ መንግስታት ቻይናን ጅቡትን ብዝተበጽሐ ስምምዕ ኮይኑ፣ ሆንግ ኮንግ ኤሮስፔስ ብዝተባህለ ኩባንያ ክህነጽ እዩ። እቲ ፕሮጀክት ኦባክ ካብ ዝተባህለ ዞባ ጅቡቲ ምህናጽ ወደብን ጽርግያታትን ከም ዘጠቓልል ፕረዚደንት እስማዒል ኦመር ገሌ ብ9 ጥሪ ብትዊተር ኣብ ዘመሓላለፎ መልእኽቲ ገሊጹ። ጅቡቲ ኣብ ቴክኖሎጂን ጸዓትን ዘተኮረ ናይ ምዕባለ ፕሮጀክታት ምስታፋ ሓበን ይስምዓኒ ዝበለ እቲ ፕረዚደንት፣ ኣብ መጀመርያ 2027 ክዛዘም ትጽቢት ከም ዘሎ ኣተንቢሁ። እቲ ፕረዚደንት ብዝሃቦ ሓበሬታ መሰረት፣ እቲ ብኩባንያ ሆንግ ኮንግ ኤሮስፔስ ዝውነን ፕሮጀክት ድሕሪ 30 ዓመታት ናብ ጅቡቲ ክሰጋገር እዩ። ብ4 ጥሪ ናብ ጅቡቲ ምብጻሕ ዘካየደ ብፕረዚደንት ናይቲ ኩባንያ ኣላን ፈንግ ዝምራሕ ልኡኽ ምስ ፕረዚደንት ገለን ሰበ ስልጣን መንግስትን ድሕሪ ምርኻቡ እዩ እቲ ስምምዕ ተበጺሑ። እቲ ኩባንያ ኣብ ምህናጽ ሳትላይት፣ ምኽዛን ካብ ሳትላይት ዝተላእከ ሓበሬታን ምስዚ ቴክኖሎጂ ዝተተሓሓዘ ንጥፈታትን ዘካይደሉ ሓሙሽተ ማእከላት ከም ዝውንን ይግለጽ። እዚ ኣብ ጅቡቲ ክሃንጾ መዲቡ ዘሎ ማእከል መወንጨፊ ሳትላይትን ሮኬታትን ኣብ ኣፍሪቃ ናይ ፈለማ ክኸውን እዩ። ክቡራት ሰማዕቲ፣ ዜና ተዛዚሙ ኣሎ።